مجمرة نخلقاتكم عدمات هجاشنا بيتي سنة بوان انقوا زي مرة انترتينمنت زقبر لكم المسارات أخبركم أبزي بمتصهم مش مرة انترتينمنت لباوي مسكنا كتصحركم ندلي بمقتصر من أختي كاب مرة انترتينمنت channel حتر زبالة كأربلكم سلام كم يوعلكم بمجمرتها عدمنا أخبركم أبزي الدرش ماي مرة انترتينمنت مركبكم لباوي مسكنا يغرب مرة انترتينمنت channel كاب زقوم درو حدا عمت أبطيرلهم أبزع مزيد على السبعة استفناليو تحستوتات زلوا فيلمتات كوميديتاتن كمون سبيلهم مو بزدلا استي زلالوت تقاطع الدراما كم زغرنا يفلت قلنا كاب تحستوتاتا تقاطع رايز خبركم تعذبتي مدبنا تجمير زي سامي ستايل شو زخبركم تعذبتي كم زفلت ويزريت إرترا نمركب أمونغو سوسان حمشتن موديلات كجبر زقنة كبيد وددر تزازيمو لمدما أم ناي موداتا وشت أوت باقي إن نمفلات أمونغو حمشتن ناي موداتا تودا درتي زكايد مدبي أنت هتكبر زلازل فاشن شو كتوادر لما متكبر الله كم حاجركم لحد حاجركم دهان دي خارج حاجة عمدر مسيخة من دزموت اللي أنت دوبج حاول كنت خميك أني خاسي من زموت الله أنا مرة دي ولا مقوي انتي فريتنا الكان ناقة دي أبعدنا يزز متسبق خاينا نسمع تمرد بل الناس واسي بيت مهرم وخانا آمين كادو كميدا يونيفرستنبر انتي زغون صحافي انتي زغون طبق انتي زغون صحاف دومان دا انت كم تزبل كنسي اتحدي كمزي عدو تحيش كمزي عبلوه مسبرس اتقالايكا نحنو كمزي عمبر وسخنا تسالسايكا ابقى خلو كمزي تحيش نابورس في التحم راين بار كبرات عدماتنا قال في الفال كابتناي إذا فيلم كاتولوا صنحونا نبيكم زينا قريم سنة وواوي تخلى فانوس معربة أكيد سرح مرة انترتينمنت حتصير مدرك اسمعنا أب مدرك بخبري الدم راين بار مجمرتا المينا خبيركم أبزل مكانكم بلبي يمسكن بشمالة انترتينمنت مرة انترتينمنت كابل زبنا بزبل حسابات تركيزو نحن عمل زاكل هو عايز كله كاب زرع على كسب استحاته كل ما أكلات لا تحاجزنا عبد الرجاز بس إحنا لنا مرتي مرة انترتينمنت بتقبل زقمو خين نتقبل حجرنا زعز الله بعمو مرتي مش كله دخون قلنا تاتو زقول لنا نبرتن بس زحلفنا حدا عمد درجة دحان سرحنا إلى نبرد ريتون حساباتن كابش تعدم كاب دقن أكمنها كساب جهنو كعزنا هنا دقي مدقاقيمة إذا زحلف عمد حليف الله إذا عمد سلام الرهبان عمد فقرن عمد بتسقنا نكون لنا نتمنى سلت أبزل مكاكم بلبي مسكن thank you راين بار يغني لنا تخلى فانوس معربة أكيد سرح مرة انترتينمنت ثانك يو هبلنا سلازي أنتو يكو كابتون تواصلاتي قال حطات أكيدنا نيرناينا ومسارات ريتوتاتن حساباتن تقبلنا لنا هناس زقوني حسابات جهر حجي زعب نقرات تحستوتات هيبونا كبرت حبهم كاب تعذبتي نقل سبات كن حاتتنا إذا سبيل أمه كوميديا ودراما إن فيلم ما يجزيه متكاتلوا ذلهم ولا حجي تقاتلكم لكم ريالو حجي أوكي سرح قلاوين لحال مستسرحت وين قالوا قال أوكي سلازي حجي رئيكما كم يرخيكما بتاع زبور بدنا تاي سلام تاي لنا كله وش تحبرت سب أو وش تتي حنقول ناحية حبرت سب زي أو وش كله نتفتاتو كاو مزيعة تماريسا نتحبرت سب تمهر بمقانا
ናይ ባሕቂ እየ ዘለና ስለዚ ሕጂ ምስ ካልእ ዓይነት ኮሜድያዊ ድራማ ብምዝማት ከስኹም ከመይ ኢኹም ትሪእዎ ነዛ ፊልም እዚኣ እስከ እቲ ሓቀኛ ስምዒትኩም ክትገልጹለይ እወ እቲ ዝብለካ እኮ እዩ እንታይ እዩ ሓደ ድራማ ድዩ ተዋስኦ ድዩ ኮሜዲ ድዩ ኩሉ እዚ ካብቲ ሕብረተሰብ ወፂኡ ናይቲ ሕብረተሰብ ጉድለታት እናኣረመ ነቲ ሕብረተሰብ ዝምህር እንድሕር ኮይኑ ብጣዕሚ እየ ዘድንቕ እዚኣ ከዓ እዛ ድራማ እዚኣ ናብዚ ዝብሎ ዘለኹ ታሽሙ ናብኡ ዘዳለት እያ ንሕማቕ ጠባይ ትእርም ንኣብነት ሽጋራ ምስታይ ካልእ ነገራት ኣብቲ ሕብረተሰብ ወድን ጓልን ብኸመይ ክዛመዱ ከም ዘለዎም ትምህር ካልእ ዝተፈላለዩ ንዓበይቲ እውን ከይተረፈ ዝምህር ብዙሕ ትሕዝቶ ስለ ዘለዋ ኣነ ብጣዕሚ እየ ዘድንቕ ሓቂ ሓይሊ ናይ ብልብኻ እያ ፅቡቅ ካብቶም ኮሜድያን ከ ኣየናይ ካራክተር ደስ ዝብለኩም ድሓር ከዓ ከምቲ ኣቐድም ኣቢልና ዝሓተትና እውን ንሽልማት ንመን ትሓር ኣነ ዳርጋ ኩሎም እዮም ዘድንቖም ገርማካ ኣድንቖም እዮም ፅቡቅ ብዝያዳ ግን ጀሜራ ኢትዮጵያ ሽሙ ጠፊእና ዝዓርክና ሽምካ ዶ ከተለክዓኒ ግርማ እዩ ነዚኦም ብጣዕሚ እየ ዘድንቖም ፅቡቅ በሉ ኣዝየ እንደመስግነኩም ኣብ መጨረሽታ ግን ማራ ኢንተርቴይንመንት ገለ መልእኽቲ ኣለኩም ወይ ሓሳብ ንዝያዳ ምዕባለ ወይ ከዓ ክእረመሉ ዘለዎ ነገራት እንተሎ ወይ ከዓ ካልእ ፅቡቕ ጎኑ ከመይ ይቐፅል ርእይቶ ሓሳብ ኣለኩም እወ ኣነ እንታይ እየ ድብል ኣብዚ ሕብረተሰብና እዚ ሕብረተሰብ ብዙሕ መንገዲ እንዲኸይዱ ማለት ብታሪክ ክትሪኦ ከለካ ዝተፈላለየ ታሪኻት ይሕዲፉ ነዚ ዝተፈላለየ ታሪኻት እዚ ከዓ ክትምዝግቦ እንድሕር ኮንካ ዝሰፍሐ ብትምህርቲ ዝሰልጠነ ነዚ ሕጂ ሒዞሞ ዘለዉ ተዋሳእቲ ነዚኦም እናተባብዓኻ ከምዚ ዓብዪ ብምግባር ከይተፋሕተረ ብዙሕ ነገራት ኣሎ ነዚ እናፋሕተሩ በዚ ኣቀራርቦም እንዳዓበየ ክኸዱ ናይ ባሕቂ እምነ ማለት ታሪክና ይሰውር ኣሎ ታሪክ ናይ ሕብረተሰብ ኣሎ ኣብቲ ፖለቲካዊ መዳይ ድዩ ትቁጠባ ድያ ዝተፈላለየ ስለዚ ገና ዘይተፋሕተረ ብዙሕ ስለ ዘሎ ፃዕርታት እናገበሩ ታሽሙ ክገብሩ ብፍላይ ከማ ነቶም ደረስቲ ከምዚ ዝኣመሰለ ድርሰት ካብቲ ሕብረተሰብ እንዳውፅኡ ክምጉብና ፀኒሖም እንድዮም ብዝለዓለ ደረጃ ከዓ ናብ ካልእ ዝሰፍሐ ዝዓበየን ዘይተፋሕተረን ታሪካት ንክፍሕትሩ ይለዋዎም ማለት እዩ ኣዝየ ብልቢ የመስግነኩም ደጊመ የቐኒለይ ክብረት ሃበለይ ንበሩ እዛ ሰቢሎሞ ኮሜድያዊ ድራማ ንመጀመርያ ግዜ ዲኻ ርኢኻዮ ዋላ ቅድሚ ሕጂ ትከታተሎ ነርካ ዳርጋ ኣብዚ መዕፃዊ ግዜ እያ ንሪእያ ኣብ ሓፂር ግዜ ርኢያ ማለት እዩ ክንደይ ክፋላት ቆም ርኢኻ ኣላ 6-7 ክፋላት ርኢላ ኣለዎ ፅቡቅ ስለዚ ከም ትሕዝቶ እንታይ ኢልካ ትገልፃ በላኻ ከመይ እታ ኮሜድያዊ ድራማ እዛ ኮሜድያዊት ድራማ ኪነት ምዝነጋዓት መሃሪት እያ እዋናዊ ከዓ ዳርጋ ኣብዴት ዝኾነ ታሽሙታት እያ ተምፅእ ብጣዕሚ ከዓ ኣነስ የድንቓ ማለት እዩ ፅቡቅ ደረጃ ኸ ከመይ ትሰርዖ ዝተፈላለየ ሲትኮማት ተሰሪሑ ኣሎ ስለዚ ምስኣተን ብምዝማት ኣብ ከመይ ደረጃ ትሰርዓ ብትሕዝቶታታ በቶም ኣብኡ ዝርከቡ ተዋሳእታ እቶም ኮሜድያን ከመይ ዝሰርዓ ብኩሉ ኣገዳስነታ ማለት እዩ እታ ኮሜድያዊ ድራማ ዓበይቲ ሌጀንድስ ኣለዋ ተዋስእቲ ዳስዋያ ከዓ ሞር ታሽሙ ኮይና ማለት እዩ ፅቡቕቲ ኮይና ተኸታተልቲ እውን ሰዓብቲ ኣለዋ ኢላ ኣነ ይግምት ማለት እዩ ንዓይሲ ብልፅ እያ ማለት እዩ ፅቡቅ ስለዚ ኣብ መጨረሽታ ንማራ ኢንተርቴይንመንት ርእይቶ ሓሳብ ለዎ እንተለካ ዕድል ክበካ ማራ ኢንተርቴይንመንት ካብዚ ዘለዎ ንላዕሊ ክሰርሕ ኣነ ዝብሎ ክሰርሕ ምዃኑ ከዓ ይተቕማመን ዓበይቲ ሰባት ኣለውዎ ሓድሽ ነገራት ከዓ ከም ዘምፅእ ከዓ እሙንቶ ኣለኒ ማለት እዩ ፅቡቅ ምናልባት ውሽጣዊ ስምዒት ክህልወካ ይኽእል ኸውን ሓቀኛ ሓሳብ እስከግለፀልና ማራ ኢንተርቴይንመንት ገለ ነገራት ከተኣታትዎ ዘለዎ ወይ ከዓ ክእርመን ዘለዎ ብናትካ ርእይቶ
እንታይ ኣሎ እስኪ ምናልባት ንዑ ሓጋዝ መታን ንክኸውን ኣብ ዝቕፅል ስርሑሲ ዝያዳ ውፅኢታዊ ንክኸውን እንታይ ደባ ወይ ሓሳብ ኣለ ፈጠራታት ክበዝሓልዎ ይብላና ማለት እዩ ዓበይቲ ሰባት ከዓ ምውሳኽ ሓደሽቲ ገጻት ከዓ ምውሳኽ ከዓ ዝበለፀ ኮይኑ ይስማዓና ማለት ንመን ከ መረፅካ ከም ሽልማት ዋላ እኳ ብዓይኒ ህዝቢ ብዓይኒ ኩላህና ዋላ ብውልቀይ እውን ዝሓስቦ እቶም ኣብኣ ዝዋስኡ ኮሜድያን ኩላቶም ንፉዓትን ብሉፃትን በልጫ ዝግብኦም እኳ እንተኾኑ ግን ካብኡ ናብኡ ገለ ሰባት ምረፅ ወይ ሕረ እንተ ደኣ ተባሂልካሲ ንመን ምሓርኻ ንዓይ ሓቂ ዘረባ ብምሎም ብሉፃት እዮም ኢቭን ዋላ እዞም ሓደሽቲ ስታርስ ማለት እዩ ብዝያዳ ከዓ ንኻ ንግርማይ ከዓ ናቱ ፋኒ ማለት እዩ ድዕም መረፅ ክንሄራና ቴንክ ዩ የቐኒለይ ክብረት ሃበለይ ንበር እዛ ፊልሚ ኣቅጣዕሽ ምስትፃዕቂ ስራሕ ገለመለ ብዙሕ ኣብ ፊልሚ ይሓፅረና እንዲ ግዜ እዚኣ ግን ተገዲሰ ርአያ እንዴ ካብ ድርሰት ጀሚርካ ኣብኡ ደሎ ኢዲት ካሜራ ድምፂ ብሓፈሻ ብሙሉ ዋላ ዳይሬክትን ብጣዕሚ ብልፅቲ ፊልሚ ኮይና ረኺበያ ኣነ ከም ቢዘን ማለት እዩ ኣብ ተዋስአቲ መፂኻ ካብ ንኣሽቱ ስጋብ ላዕለዎት ካብቶም ዓበይቲ ዝበሃሉ ብዘይ ቀልዓለም ሓይሎም ዝሕጉስ ስራሕ እዩ ብሓፈሻ ክሪኦ ከለኹ ግን ኣነ ሕጉስ እንደ ቀንዲ ክመስግኖ ዝዘሊ ግን ንማራ ኢንተርቴይንመንት እዚ ተኣኪብናዮ ዘለና ሕጂ ንገዛ ርሱሲ ሞራል እዩ ብዘይ ቀልዓለም ከምዚ ዓይነት ኣጋጣሚታት ብዙሕ ጌርካ ስነ ጥበባዊ ይህን ምሂን ዝበሃለሉ እዚ ንባዕሉ ሞራል እዩ ንኩሉ ከምዚ ዓይነት ፕሮግራማት ጌርካ ዝቕፅለሉ መንገዲ ኣነ ክዛረብ ዘሊ ስነ ጥበብ ሃገርና ኣነ ብልቢ ኣጆኹም በብዓቕምና ከዓ ኣብጎንኹም ኣለና ማራ ኢንተርቴይንመንት ከዓ ንዝደኸመ ኣብ ማእኸል ዘሎ ንኩሉ ዝጠመተ ራእይ ጌራ ክሰርሕ በዚ መንገዲ እዚ ክላዎ ፈቱ ኣዝየ ብልቢ የመስግነካ የቐኒለይ ንበር ብሓፈሻ ሕጂ እታ ኮሜድያዊት ፊልም ብትሕዝቶታታ ከመይ ትርእይዋ ኣገዳስነታ ትሕልፎ መልእኽቲ ካልእ ነገራታሲ ከመይ ትርእይዋ ሕጂ ብዙሓት ፅቡቅ ገሊፆም እዮም ኣብ ርእሲ ዋፃ ዝዋፅእ ሳይኮትን ከውጣጥ ከይከውን ብጣዕሚ ዕጋቢ ዝኾነ ክስያት ብፍላይ ፅቡቅ ክስያት እዩ ነይሩ እቲ ፍሉይነት እንታይ እዩ ሰብ ኣብ ፍቅሪ ጥራሕ ክረድ ክብል ኣይግብኦን እዚ ግን ኣብቲ ሕብረተሰብ ኣብ እንዳ ስፌት እንታይ ይጓነፈካ ኣሎ ኣብ እንዳ ኣኽሊ እንታይ ይጓነፈካ ኣሎ ነቲ መንእሰይ ከም ዝምበኣል ኣሎ እዩ ኣብ ሓዳርን ኣብ ናበራን ስለ ዘይበፅሐ በዚ ክሪኦ ከሎ ግን መንእሰይ ካብዚ ብዙሕ ነገር እዩ ዝመሃር ጆን ሜራ ክሪኦ ክሰምዖ ክሪኦ ከሎሲ ባዕሎም ስሕቁቶም ከሎ ዳርጋ ነቲ ሰሓቅ ከማንሲ ዝኽኣልዎ ኣለዉ ገንዘብ ስለተቐይረስ ገንዘብ ተቐይሩ ኢሎም ክስምዑካ ከሎስ እንታይ ኢኻ ክትብል ትወፂኻ ዘለካ ካብቲ ሞያ ኣብዚኣ ግን ከም ዘላታ ብዛዕባ ወድኻ ዘሎ ኣብ ደገ ገንዘብ ንሕክሳ ይገብር ኣሎ ሰብኣይን ሰበይቲ እንታይ ይብሉ እቶም ቆልዑ እንታይ ይኣድሩ ናብ ኣዲኦም ዶ ፀጋዕ ሒዙ ናብ ወቡኦም ዶ ክሳ ይገብሩ እዚ ዓብዪ ትምህርቲ ዝርስ ስለዚ ዘረባ ክንዋሃይ ዘልን ብጣዕሚ ሕጉስ እየ ኣነ እዚኦም ጥራሕ ዘይኮኑ ዋላሰን ካልኦት ከምኡ ፊልማት ዝገብራ ዘሎ መዓት ለውጡ ዘሎ ፊልም ኢና ንርኢ ዘለና እዚ ኸማን ኣጆኹም ዝብሎም ሰብ ዘይብሎም ንሕና እቶም ቅድሞም ንመራን ስነ ጥበበኛታት ንርእስና ይረኸብና ናጆኹም ከይንብሎም ንሕና ኣጆኹም ብኣፍያ ብሞራል እያ እና ረኣዩ ግን ተሓጒስና ጥራሕ ንሰብሲ ዋላ ሓንቲ ነገር ፍረ ይኮነን እዩ ብፍላይ ዘናና ኣይሱ ዘን ደቂ ኣንስትዮ ገለመለ መፅአን ዘለዋሲ ሓደ ኢትዮጵያ ካብ ቀደመ ነዚአንሲ ኣጆኹን ኢሉ ክሳይ ዝገብሩ ምን ኢለን ብኣኻትኩም ድዩ በተሓደ ድዩ ክግበር ዝግባእ ኣሎ ክሳዕ ዲላን ገዛን ማኪናን ዝስልሙ ከዓ ካልኦት ወራወርድና ኣለዉ ወዲ ኣለኹ ኦኬ ኣዝየ የመስግነኩም ክብረት ሃበለይ ቴንክ ዩ ራይ እምበኣር ክቡራት ተኸታተልትና እቲ መደባት ከምዚ ክትሪእዎ ፀናሕኩም እዩ ካብዚ ክቐርብ ፀንሐ ርእቶታት ብዙሕ ትምህርቲ ብዙሕ ሃናፂ ነገር ንማራ ኢንተርቴይንመንት ዘበራትዕ ዘዕንትር ሓሳባት ኢና ክንሰምዕ ፀኒሕና ካብ ኩሎም ስነ ጥበበኛን ዕዱማት ኣጋሽን ብስም ማራ ኢንተርቴይንመንት ከዓ ክብረት ሃበልና የቐኒየልና ሃናፂ ርእቶ ብምሃብኩም ደስ ዝብለና እሞ ደጊመ ደጋጊመ ልባዊ ምስጋናይ ክቕርበልኩም ይፈቱ ሕጂ እምበኣር ናብ ምዕዳል ሰርቲፊኬት ክንሰጋገርና እሞ ተኽለፋኑስ ማዕረባ ኣብ መድረክ ክትመፅእ
ሕራይ እምበኣር ኣቶ ዮሴፍ ሃብተ ሚካኤል ኣብ መድረኽ ስለዚ እዛ ሰርቲፊኬት እዚኣ ከም ብበልኩም ብእንግሊሽ ተጻሒፉ ዘሎ for his role and efforts in the success of ሰቢሎሞ situation comedy series ይድብል ኣለሞ ትበለይ طاقيت لي እንኳን መገሰኩ ሃራይ thank you አቤል ኃይሉ طاقيت thank you እንኳን መገሰኩም thank you تعامة الرفاينة best writer and director يدخون له تقعيد thank you هو أكرم نورو برو شمير إيه يبزد لكم أتاقوا لي ولسك thank you حيلهم برقة جورناليست له يغني لي معربة كبرت هبلي thank you كا شيء زي أتغنى لها يوحنس حبت قرقش best actor ግርማይ ክባብ ታቂዒት ፎርሳ ሞራል ኢትዮጵያ ወልደ ገብርኤል ታቂዒት ዕምር ድበለስከ ፎርሳ ሓጎሰኪ ኣርእዮም እስከ ታቂዒት ፎርሳ እስከ ኤኮ ግርም ዳናይት ጉፍላ ታቂዒት ፎርሳ ባ ዮርካቤል ብርሃነ ፎርሳ ታቂዒት ፎርሳ እስከ ሓጎሰኪ ጀማል ሳልሕ ሰሚር ክቕበለሉ ፎርሳ ጣቂዒት ጀማል ሳልሕ ካብ ንጅምር ስመ ምርትዓመ እዞም ተዋሳእቲ ካብ 20 ክፋል 5 ዝኣክል ዝርሰት መደረጃ ሰሪሑ ዘሎ ሰብ እዩ ኣብዚ ቅፅል እውን ካብ ዝላዕለ ክሰርሕ ኢና ማለት እዩ ጀማል ሳልሕ ደራሲ ዳይሬክተር ብዙሕ ፊልምታት ዝሰርሐ እዩ ልክዕ ኣብ መምህር ጣዕመ ራፋይ ኣስመሮም ሃብተ ማርያም ሓጎሰካ ታቂዒት ፎርሳ ባ ሞራል ፎርሳ እስከ ካሜራ ሒዙ ዘሎ ሰናይ የሴፍ ካሜራማን ፎርሳ ታቂዒት ሞራል ፎርሳ ሰናይ ሓጎሰካ ኣርእየለይ እስከ ኣብ ናይ ሰናይ ክዛረብ ተኮይኑ ካብ ንጅምር ክሳብ ሕጂ ማለት እዩ ኣብ ጎንና ኮይኑ ዋላ ኣቶ ዮሴፍ ኣቦዮም ሰናይ ማለት እዩ ብደረጃት ንሰርሓሉ ዘለና ገዛ ካሜራ ብምስኣል ከዓ ሰናይ ምሳና ነዚኦም ብፍሉይ ከመስግኖም ደሊ ምክንያቱ ኣብ ጎንና እንተዘይፅዑ ነይሮም ንሕና ክንዕወት ኣይንኽእልና ነዚ ደረጃ እዚኦም ምብቃዕና ነርና
حراي صبو معدا سيرتيفيكيت ابزي تودي له